ጨጉረና ኣብ ሓፂር ግዜ ዘንውሕልናን ዘለስልሰናን ፍቱን መድሓኒት ሒዘልኩም መፅአኒኹ። ሰላምታይ ረሳዕኹ። ሰላም ከመይ ቀኒኹም? ኣነ ሰላም እግዚአብሔር ይመስገን። ብወገንኩም ሰላም ክትልዩ ተስፋ ይገብር። ኩራት ሓተይ ከምቲ ልሙድ ንዓይ ዝጠቕመኒ ንኣኻትኩም ጠቓሚ ሒዘልኩም መፅአኒኹ። ንስኻትኩም ድማ ብሳብስክራይብን ብላይክን እተይ ኩራት ሓተይ ላይክና ሳብስክራይብ ትገብሩለይ ብጣዕሚ ዘመስግን። ኩራት ሓተይ ላፍቲ ሙሉእ ኣሰራርሓ ክወስደኩም እየ። ሓቢርና ክሳብ መጨረሻ ብሓደ ነጽንሕ ማለት እዩ። ኣብዚ ኩሉ ግዜ ኣብ ገዛና ዝርከብ ተፈጥራዊ ነገር ባምያ እየ ቀሪበልክን እኒአኹ። ትዝክራት ኮንክን ቅድሚ ሕጂ ሰሪሐልክን ነይረ። ኩላሃትክን ከዓ ፈቲኹንኦ ኣብኡ ከዓኒ ክልተ ዓይነት ኣሰራርሓ ኣለዎ ኢለክን ሓንቲ ዓይነት ሰሪሐልክን ሓንቲ ዓይነት ከዓኒ ከምፀልክን ኢለክን ከም ቃለይ መሰረት ከዓኒ ሎማዓን ተምፅያ እኒአኹ። ካብዚ ልተወሰነ ክወስድ እየ ፍረሽ የተጠቕመ እኒአኹ። ንስኻትክን ወላ ልቃኒ ክትገብራ ትኽእላክን ምንም ፀገም የብሉን ማለት እዩ። እዚአን ኣኽላን እየን ኣነ ሕጂ ሓፂበ ካቲፈ እኒአኹ። ሎማዓንቲ ብቻ ባምያ ብቻ ኢና ንጥቀም ማለት እዩ። ካልእ ዓይነት ንሱ ብቻ ኢና ንጥቀም። ላውዚ ከዓኒ ናብ ብረድስቲ ክገብሮ እየ። ላውዚ ሓንቲ ብርጭቆ ማይ ከእትየሉ እየ ማለት እዩ። ኣዕርዩ ክበስል ኣለዎ። ክተብስሎ ከለኽን ከዓ ብጣዕሚ ክበስል ኣለዎ። ከሪአክን ክሳብ መጨረሻ ብሓደ ፅንሐ ማለት እዩ። ሕቶ ከይኾነክን ከምዚ ጌርና ከዓኒ ናብ ጋዝና ክንገብሮ ኢና ይሆ። ሕጂ ድሕሪ ልተወሰነ ደቂቃ ክምለሰክን እየ ማለት እዩ። ምስ በሰለ ከሪአክን እየ። ድሕሪ ልተወሰነ ደቂቃ ከምዚ ኢሉ በሲሉኝኦ ብደንብ ክተውስሎ ኣለክን ማለት እዩ። ምክንያቱ ክንጥሕኖ ከለና ኣብኡ ተለኢና ንጥሕኖ። ቅድሚ ሕጂ ትማይ ኢና ተጠቕምና ነርና። ከምዚ ጌርና ኣብሲልናስ ትማይ ኢና ተጠቕምናሉ ነርና። ሕጂ ግን ኩሉ ኢና ንጥቀሞ ማለት እዩ። ከምዚ ጌርና ብማሽን ጥሒና ኩሉ ኢና ንጥቀሞ ማለት እዩ። እና ብደንብ ተወሲሉ ከዓኒ ኣብቲ ማሽን ኣትዩ ብደንብ ስለልደቅቕ ንጨጉርና ክንሕፀቦ ከለና ከዓኒ ምንም እንትን ቀልጢፉ ይልሕፀብ ማለት እዩ። እንድሕር ማራ ዘይበሰለ ኮይኑ ግን ደቀቕቲ ነገራት ይኣትይዎሞ ኣብ ጨጉርና ከዓኒ ክንሕፀቦ ከለና ይሸግረና ማለት እምበር ዋላ ተሓለፈ ከዓኒ ኣብ ጨጉርና ችግር ለምፅእ ኣይኮነን። ግን ንምሕፃብ ብቻ ኣብ ምሕፃብ ሽግር ከይብለና ንእሽተን እና ከምዚ ገይረ ሕጂ ፀሚቆዮ እኒአኹ። ይኸው ርአዮ ምንም ጨና የብሉይ። ከምዚ ዘለኹ ብዛዕባ ጨና ገለ ስለተሓታኒ ኣብ ኮመንቲ ጨና የብሉ እዚ ያው ባምያ ከምቲ ትፈልጦ ኢኹን ላውዚ ክገብሮ እየ። ከምዚ ዝበለ ተልይክን ቆንጆ እንድሕር ከምዚ ዘይብልክን ከዓ ኣብ ሃይላንድ ጌርክን ዋላ ክትጥቀማ ትኽእላ ኢኹን ምንም ችግር የብሉይ። ዝደለኽን ዓይነት ክትጥቀማ ትኽእላ ኢኹን ማለት እዩ። ኣነ ግን እዚ ስለ ዘለኒ ብዙ ክጥቀም እየ ማለት እዩ። ናብዚኣ ክመልኣ እየ። ካሜራ ሓደ ኢደይ ከዓኒ ስራሕ ስለ ዝኾንኩ ብጣዕሚ እዩ ዝፀገመካ። ሕጂ ናብ ጨጉሪ እናገበርኩ ከሪአክን እየ ኩራት ኣሕዋተይ። ባምያ ብጣዕሚ ጨጉርና ዘንውሐልና ካብኡ ከዓኒ ወዛማ ዝገብረና በተለይ ክንምሽጦ ከለና ዝረግፈና ኩሉ ግዜ ከምዚ ሰሪሕክን ተጠቕማ ማለት እዩ። ምክንያቱ ስለለስልሶ ጨጉርና ምምሻጥ ከዓኒ ኣየኣብየናይ ማለት እዩ። ኣይረግፈናይ ናተይ ጨጉሪ ሕጂ ክምሽጦ ከለኹ ብጣዕሚ እዩ ዝረግፍ ነይሩ። ተደጋጋሚ ከምዚ ምስ ተጠቐምክዎ ግን በቃ ላመሓየሸለይ ከይዱ ማለት እዩ። ካብ ግዜ ናብ ግዜ ላመሓየሸለይ ከይዱ ሕጂ ሓድሓደ ግዜ ከዓኒ ጨጉርና ንፍሩዝ ዘለና ቅድሚ ምፍራዝ ግን ከምዚ ተጠቐማ ድሕሪ ምፍራዝ ግን ከዓኒ ከምዚ የፍሊሕክን ተጠቐማ ይብለክን። ከመይ ትበልክናኒ ጥቕሙ ቅድሚ ምፍራዝክን እዚ እንድሕር ጌርክናሉ ክትሕፀኦ ከለኽን ዳሕና እዩ ዝኸውን ማለት እዩ ካብ ምርጋፍ። ምክንያቱ ክንፍርዞ ከለና እስርስር እዩ ዝብል ድሓር ክንምሽጦ ከለና ማለት እዩ። ስለዚ ቅድሚ ምፍራዝ ግን እዚ ተጠቐማ ማለት እዩ። ድሕሪኡ ተጠቐምክን ከዓ ፈሪስክን
እንደገና ክትሕፅኦ ከለኽን ከዓ ብዙይ ተተሓፂብክኖ በቃ ቆንጆ ይኾነልክን ማለት እዩ። ካብ ምርጋፍ ይኽልክለልክን ማለት እዩ። ብጣዕሚ ጨጉርና ወዛማ ዝገብሮ ኩሉ ግዜ ሰሪሕን ብቻ ተጠቕማሉ ማለት እዩ። እንደገና ባምያ ኣብ ኩሉ ዝርከብ ካልኣይ ከዓኒ ጨጉርክን ገፍገፍ ዝብለክን ሕጂ ዋላ ተቆኒንክኖስ ቁንን ምስ በልክኖ ፅንሕ ምስ በለ ካልኣይ መዓልቲ ገለ ምስ ገረ ገፍገፍ ልብል ካብ ንሓራስ ማለት እዩ። ከምኡ እንድሕር ዝኾነልክን ጨጉርክን ኩሉ ግዜ ከምዚ ተጠቕማ እየ ዝብለክን ማለት እዩ። ዋላ ምሽት ክነኦ ገፍገፍ ዝብል ተኾይኑ ሕጂ ናተይስ ዋላ ምሽት ኣቢለየስ በቃ ፅንሕ ኢሉ በቃ ገፍገፍ ይብል ማለት እዩ። ከም ናይ ሓራስ እና ከምኡ ልለክን ተኾይኑ ጨጉርክን ከዓኒ ብተደጋጋሚ ተጠቐማሉ እየ ዝብለክን። ካልኣይ ደማኒ ጨጉርክን ዝደርቕ ኣብ ኮመንቲ ይርየ ጨጉረይ ደሪቑ እንታይ ክገብረሉ ገለ ትብላኒ ኢኽን ጨጉርክን እንድሕር ዝደርቕ ተኾይኑ ደጋጊምክን እዚ ተጠቐማ እየ ዝብለክን ማለት እዩ። ትዝኻፍአ ጨጉሪ ምድራቕ እዩ ማለት እዩ። ምክንያቱ ፈርፋር ዝፍጠሩ ካብኡ እዮም። ካብቲ ሓደ ካብኡ ፈርፋር ዝፍጠር ማለት እዩ። ምክንያቱ ስለ ዘሳሓየና ንሓኩሞ ካብኡ ከዓኒ ፈርፋር ይፍጠር ማለት እዩ። ምርጋፍ ጨጉሪ ፈርፋር ተሃልዩ ከዓኒ ምርጋፍ ጨጉሪ ከዓኒ ግድን ይኽእል ማለት እዩ። ትዝኻፈ ምርጋፍ ጨጉሪ ስለዚ ተጠቐማ። እንደገና ከዓኒ ክትጥቀማ ከለኽን ብሓንቲ መዓልቲ ወይ ከዓኒ ብክልተ መዓልቲ ኣይኮነን እንታይ ዳ ብተደጋጋሚ ማለት እዩ። ምክንያቱ ሓንቲ ተኽሊ ተኺልናያሲ ብሓንቲ መዓልቲ ወይ ከዓኒ ብክልተ መዓልቲ ኣይትነውሐልናን ለውጢ ከዓኒ ክተምፀልና ኣይትኽእልን። ጨጉርና ከዓኒ ኩሉ ግዜ ከምኡ ረኣዮ ማለት እዩ። ከም ተኽሊ ረኣዮ ክንክን ተውዚሕናሉ ጨጉርና ብደንቢ እዩ ዝነውሐልና ብደንቢ እዩ ዝበዝሐልና ማለት እዩ። እንታይ ደኣ ክንክን እዩ ዘድልዮ ማለት እዩ። ልክዕ ሓምቲ ተኽሊ ረኣዮ ጨጉርና ክንክን እንድሕር ዘይብሉ ከዓኒ ጨጉርና ይረግፍ በቃ ከም ቆልዓ እዩ ጨጉርና። ሕጂ ዋላ ንካናኸኖ ነይርናሲ ሕድግ ተቢልናዮ በቃ ምርጋፍና በቃ ዋላ ሓደ ሰሙን እንተሓዲግናዮሲ በቃ ምርጋፍ ፍርፋር እዩ ዝፈጥር እና ጨጉርክን ተኸናኸና ብልተኻለክን መጠን ጨጉርክን ተኸናኸና እዩ ዝብለክን። ከምዚ እንድሕር ዘይተግንያት ኮይንክን ዋላ እንጣጢዕ ትጥቀማ ትኽእላ ኢኽን እንጣጢዕ ዋላ ትገብራ ትኽእላ ኢኽን። ልክ ከም እንጣጢዕ እዩ ዝብለን እንጣጢዕ ከዓኒ ዝብለና ካብኡ እውን ንረኽቦ ንኽእል ኢና ማለት እዩ። ከምዚ ተግንህን ቆንጆ እንድሕር ዘይግንህን ከዓኒ ኣትለይ ተግንያ ማለት እዩ። ከም እንጣጢዕ ትገብራ ትኽእላ ኢኹን ኩሉ ግዜ እንጣጢዕ ትገብራሉ ተኮይንክን ጨጉርክን ብጣዕሚ እዩ ዝልስልስ ብጣዕሚ ከዓ እዩ ዘንውሕ ጨጉርና ማለት እዩ። ምድራቕ ጨጉሪ ከዓኒ ኣየጋጥመናይ እንድሕር እንጣጢዕ ባምያ ንጥቀም ተኮይንና ጨጉርና ኣይደርቕን ማለት እዩ። ብዝሓለፈ ከዓኒ ዘይቲ እንታይ ክትጥቀም ዝብልክና ኣሕዋተይ ኩሉ ግዜ ይነግረክን እየ ነይረ ዘይቲ ዘይቱን ወይ ከዓኒ የወይራ ዘይቲ ቃሪፅካ ክትገብራ ከለኽን ከዓኒ ካብ ቆርበት ጨጉርክን ኣትሒዝክን ክሳብ ጫፉ ማለት እዩ። ቆርበት ጨጉርክን ብደንቢ ጌርክን ክተስትዮ ኣለክን። ዝኾነ ይኹን ዓይነት ተጠቐማ ዘይቲ ድዩ ተጠቐማ ዋላ ኣቨካዶ ድዩ ተጠቐማ ብደንቢ ጌርክን ቆርበት ጨጉርክን ክተስትዮ ኣለክን። ካብኡ ከዓኒ ጫፍ ጫፉ ከዓኒ ማዓረ ዘይኮነ ማንታ ጨጉሪ ዘለክን ብደንቢ ገይሩ ምእንታን ላተስተኻኸለልክን ክኸይድ ማለት እዩ። ጫፍ ጫፉ ከዓ በተለይ ማዓረ ክኾነልክን ተደሊኽን ጭቃ ቅብኣት ከምቲ መቐደማይ ዝሰራሕናዮ ባዝን ጌርና ኩሉ ግዜ ከምኡ ተጠቐማ እየ ዝብለክን። ከምኡ ጌርክን ጎንጉንኦ ማዓረ ዝኾነልክን እንድሕር ደሊኽን ካብኡ ከዓኒ ማንታ ጨጉሪ ዘለክን እንተኾይኑ ማለት እዩ። ሕጂ ናተይ ቀደም በቃ ልልዎ እዩ ነይሩ ሕጂ ግን ገና እዩ ግን ካብቲ ቅድም ነበሮ ሕጂ ንእሽተን ላመሓየሸ ይኸሎ ማንታ ጨጉሪ ነይሩኒ እዩ ኮላይ ከዓ ማዓረ ኣይኮነን ነይሩ። ሕጂ ግን ንእሽተን ካብቲ ቅድም ነበሮ ሕጂ ላመሓየሸ ይኸሎ ማለት እዩ። ምክንያቱ ዝኾነ ከምቲ ዓንተ ዝበልክን ዝኾነ ነገር ብቁልጥፍ ኣይንርኤታይማ ምስ ግዜ ላመሓየሸ
ኢና ንሪኦ እምበር ብሓንቲ መዓልቲ ወይ ከዓ ብክልተ መዓልቲ ለውጢ ይመፀልና ከምቲ ሓንቶ ዝበልክን ማለት እዩ። ንስኻትክን ከዓኒ ጨጉርኽን ለውጢ ከምፀልክን እንተደሊኽን ኩሉ ግዜ ብዘይ ተስፋ ምቑራፅ ዝኾነ ይኹን ላተጠቐምክን ንጨጉርኽን ዝስማዕምዖ ዘይቲ ንጨጉርኽን ዝስማዕምዖ ኣቮካዶ ከምዚ ዝኾነ ይኹን ጨጉርኽን ዝስማዕምዖ ማለት እዩ። ጨጉርኽን ዘይስማዕምዖ ኣሎ ሕጂ ናተይ ዝስማዕምዖ ኣሎ ዘይስማዕምዖ ኣሎ። ንስኻትክን ከዓኒ እቲ ለይስማዕምዖና እቲ ልስማዕምዖ ላፈለኽን ኩሉ ግዜ ብቲ ልስማዕምዖ ተደጋጋሚ ክትጥቀም ኣለክን ማለት እዩ። ለውጢ ከዓኒ ልሃበክን ይኸይድ። መጨረሻ ከምቲ ኩሉ ግዜ ንገብሮ ከዓኒ መጨረሻ ማሳጅ ንገብረለን ኣለና ማለት እዩ። ዝኾነ ይኹን ዓይነት ተጠቒምና እዚ ከዓኒ መጨረሻ እቲ ዘይወፅሕ ጨጉርና ምእንታን ክወፅሖ ብደንቢ ገይሩ መጨረሻ ብትን ኣቢልና ከዓኒ ማሳጅ ንገብረሉ ኣለና ማለት እዩ። ሕጂ ረኣዩ ዓንትወ ከመይ ኢሉ ነይሩ ጨጉረይ ሕዚ ከዓ ከመይ ኢሉ ላብ ፍሪዝ ተቐይሩ ማለት እዩ። ዓንትወ ሓቂ ብፍሪዝ ትጥቀማ ተደሊኽን ከዓኒ እዚ መጀመርያ ተጠቐማ ዝብለክን ከዓኒ ብዘይ ሓደ ነገር ኣይኮነን ማለት እዩ። ረኣዩ ሕጂ መጀመርያ ረኣዩ ሕጂ ከዓኒ በቃ ላብ ፍሪዝ ተቐይሩኛ ማለት እዩ። ፍሪዝ ብቐሊል መንገዲ ከምዚ ጌርና ክንሰርሕ ንኽእል ኢና። ሕጂ ከዓኒ ወዲኛኹ ኩራት ኣሕዋተይ ናይ ሎማዓንቲ ትሕዝቶየይ እዚኣ ትመስል ነይራ። ተፈትሕዋ ላይክ እና ሰብስክራይብ ገበሩ። ኣቱም ላይክ እና ሰብስክራይብ ትገብሩልይ ብፍቓድኩም ድማ ብጣዕሚ እየ ዘመስግን ኩራት ኣሕዋተይ። ክሳብ ብሓድሽ ትሕዝቶ ዝመፀኩም ኣብ ዘለኹም ሰላም ፍቕሪ ይምነየልኩም ኩራት ኣሕዋተይ። ብሓጎስ ቀኒ ብሓጎስ የጋነየና ብድጋሚ